ህወሓት ጀነራል ታደሰ ወረደ ስልጣኑ በሰላም ከረከበ ተዘይኪኢሉ ሓደገኛ ሳዕቤን ክህልዎ ከም ዝኽእል አጠንቂቑ። ኣብ ኢትዮጵያ ሓሳብ ካብ ነፃና ይምግላጽ መሰል ይዓጥወሎ ዝብል ዘኢኮኖሚስት ጠብጣብ ዘርጊሑሎ። ጋዜጠኛ ኣፈወርቂ ገብረ ህይወት ጊዜያዊ ኣካያዲ ስራሕ ኤጀንሲ መራኸቢ ሓፋሽ ኮይኑ ተሸይሙ። ላዕለዎት ኣመራርሓ ወከልትን ህወሓት ሻዕብያ ፋኖ ከምኡውን መንግስቲ አልቡርሃን ኣብ ሱዳን ከተማ ካርቱም ኣኼባ ከም ዘካየዱ ተገሊጹሎ። ሕቡራት ዓረብ ኤምሬትስ ካብ ኣባልነት ሃገራት ኦፔክ ንዓርሳ ምግላላ ተፈሊጡ ዝብሉን ካልኦትን ሒዝና ኣለና። ዝኸበረ ሰላምታና ኣብ ዘለኹም ይብጻሕኩም ክቡራት ተኸታተልቲ ዕለታዊ መደብና ዜናታት ዝዕለት ብኣርእስተ ዜና ፈሊምና ናብ ዝርዝሮም ክነስግረኩም ሰናይ ምክትታል። ህወሓት ጀነራል ታደሰ ወረደ ስልጣኑ በሰላም ከረክብ ተዘይኪኢሉ ሓደገኛ ሳዕቤን ክህልዎ ከም ዝኽእል አጠንቂቑ። ፕሬዝደንት ጊዜያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ሰላማውን ዲሞክራሲያውን ርክክብ ዘይፍጽም እንተኾይኑ ስሕተት ከም ዝኸውን ወሃቢ ቃል ህወሓት ንቢቢሲ ተዛሪቡሎ። ወሃቢ ቃል ህዝባዊ ወያነ ሓርነት ትግራይ አቶ ሚካኤል አስገዶም ጊዜያዊ ምምሕዳር ትግራይ ይፈርስ በምህላው ምስ መንግስቲ ፌደራል ዘራኽብ ገመድ ከም ዝተበተኸ ተገሊጹ። እቲ ወሃቢ ቃል ምስ ቢቢሲ ኣብ ዘካየዱ ቃለ መሕትት ማእኸላይ ኮሚቴ ህወሓት ቅድሚ ኣስታት ክልተ ሰሙን ዘሕለፈ ውሳነ ዝምልከት ብዝተፈላለዩ ኣካላት ዘተይካየድ ከም ዘሎ ገሊጹሎ። ማእኸላይ ኮሚቴ ህወሓት 11 ሚያዝያ 2018 ዓ.ም ኢትዮጵያ ኣብ ዘውፅኦ መግለጺ ቅድሚ 6 ዓመት ኣብ ትግራይ ብዝተኻየደ መረፃ ዝተመረፀ ቤት ምኽሪ ናብ ስራሕ ከም ዝተወሰነ ኣፍሊጡ ነይሩ እዩ። መንግስቲ ፌደራል ድሕሪ ስምምዕነት ፕሪቶሪያ ዝተመስረተ ጊዜያዊ ምምሕዳር ትግራይ ይመርሕ ንዘሎ ፕሬዝደንት ታደሰ ወረደ ስልጣኑ ብሓደ ዓመት ድሕሪ ምንውሑ እዩ። ህወሓት ድሕሪ ኣስታት ክልተ ሰሙን ኣቢሉ ነዚ ውሳንኡ ኣፍሊጡ። አቶ ሚካኤል መንግስቲ ፌደራል ንህወሓትን ከየፍቀደ ከየማኸረን ንበይኑ እዩ ነዚ ውሳነ ኣሕሊፉሉ። ጀነራል ታደሰ ኣብ ፈላማይ ዓመት ዝተሾመ ብመሰረት ስምምዕነት ፕሪቶሪያ ብዝመፀ ደንቢ እዩ። ሕዚ ግና ንሱ ተጣሒሱ ኣብ 2013 ዓ.ም ብዝወፀ ደንቢ እዩ ኢሉሎ። ወሃቢ ቃል አቶ ሚካኤል ሕጋዊ እዩ ክብል ሞጊቱሎ። ፈለማ ዝተጣየሸ መንግስቲ ብትንኮያ ብኩናት ንክፈርስ ተገይሩ ናብ ስራሕ እውን ከኣቱ ኣይተገበረን ነይሩ። ሕዚ ድማ ናብኡ ክንምለስ ኢና ኢልና እንትንሓስብ ሕዚ መረፃ ክነካይድ ኣይንኽእልን ብውሳነና ኣረጋጊፅና ኢና ኢሉ። እቲ ወሃቢ ቃል ከም ዝበሎ ሕዚ መረፃ ክካየድ ዘይከኣል 40 ሚእታውን ልዕሊኡን መሬት ትግራይ ህዝቢ ትግራይን ተበታቲኑ ስለ ዘሎ ከም ብሓድሽ መሬትና መንግስቲ ክነጣይሽ ስለ ዘይንኽእል ሕዚ ዘሎ ኣብ 2012 ብዝተመረፀ መንግስቲ ኣሰጋጊርና ሕጋዊ መንግስቲ ድሕሪ ምስራትና ክመፅእ ዝኽእል ነገር እንታይ እዩ ክኸውን ዝብል ኣብ ቀጻሊ ንሪኦ እዩ ብምባል እዩ ተዛሪቡ። ሰላማውን ዴሞክራሲያውን ርክክብ ከም ዝግበር ንኣምን ካብ ዝወፃእ ዝኸይድ ሰብ እንተልዩ ወይ ካብ ዝወፃኢ እንተኸይዱ ግና ስሕተት እዩ ዝኸውን ትኽክል ኣይኸውንን ኢሉ። ፕሬዝደንት ታደሰ ስልጣን ንምርካብ ፈቃደኛ እንተዘይኮይኑ ቀጻሊ ስጉምቲ ህወሓት እንታይ ከም ዝኸውን እቲ ወሃቢ ቃል ተሓቲቱ። ቀጻሊ ፕሬዝደንት መን ከም ዝኸውን ሕዚ ክንዛረብ ኣይንኽእልን ስልጣን ዘለዎ ኣካል ቤት ምኽሪ ስለ ዝኾነ ንመን እዩ ፕሬዝደንት ክገብር ዝብል ኣብ ቀጻሊ ንሪኦ ነገር ክኸውን ኢሉ። ኣብ ኢትዮጵያ ሓሳብ ካብ ነፃና ይምግላጽ መሰል ይዓጽወሎ ዝብል ዘኢኮኖሚስት ጠብጣብ ዘርጊሑሎ። ሓደ እዋን ነፃነት ፕሬስ ዝጣበቕ ዝነበረ መራሒ ተባሂሉ ከም ዝነበረ ዘዘኻኸረ ጠብጣብ ዘኢኮኖሚስት ሕዚ ግና ነቐፌታታት ከም ገበን እዩ ዝሕዞ ዘሎ ብምባል ንቀዳማይ ሚኒስትር ኣብይ ኣሕመድ ነቒፋቶ። ናብ መዝነት ንኽመጽእ ቀዳማይ ሚኒስትር ኣብይ ኣሕመድ ሻምፒዮን ነፃ ሓሳብ ምዃኑ ናዕዳ ረኺቡ ምንባሩን ብዓሰርተታት ዝቑጸሩ ጋዜጠኛታት ካብ ቤት ማእሰር ተፈቲሑ ኣብ ልዕሊ ነፃ ማዕኸናት ዜና ዝነበረ እገዳ ኣልዒሉ ንብዙሕነትን ዲሞክራሲን ንኢዱ ምንባሩ እውን ኣዘኻኺሩ። ስልጣን ካብ ዝሕዝ ድሕሪ 8 ዓመት ንፈለማ ግዜ ኢትዮጵያ ኣብ ወርሒ ሰነ ምርጫ ንምክያድ ትዳሎ ከም ዘላን ኣብይ ኣብ ታሪኽ እታ ሃገር ግልጽን ዲሞክራሲያውን ምርጫ ክኸውን ይዋላ እኳ እንተበለ ኣብ ክውንነት ግን ሓቃውነት ዘይብሎም ንጥፈታት ይዕመሙ ምህላዎም ነፃነት እቲ ኸይዲ መረፃ ኣብ ሕቶ ምእታውን ገሊጹሎ። ሕዚ ኢሉ ዘኢኮኖሚስት ብዙሓት መወዳደርቲ ኣብይ ኣሕመድ ወይ ድማ ኣብ ስደት ወይ ኣብ ቤት ማእሰርቲ እዮም ዘለው። ተቃወምቲ ውድባት ኣብ ፍርሒ ተሸሚሞም እዮም ወይ ድማ ተኣጊዶም ኣለው። ከምኡውን ጋዜጠኛታት ኣብዚ ግዜ እዚ በሚስጥራዊ መንገዲ ይጠፍኡ መንነቶም ዘይተፈልጡ ሰባት ብዘይተገልጸ ገበናት ተጠርጢሮም ኣብ ዘይተገልጹ ቦታታት ይወስድዎም ኣለው ኢሉ። ኣብ ኣምሓራን ትግራይን ሓዊሱ ኣብ ዝተፈላለዩ ከባቢታት ኢትዮጵያ ሰላምን ምርግጋእን ኣብ ዝጠፍአሉ በሚልዮናት ዝቑጸሩ ዜጋታት ተመዛቢሎም ሓሳረ መከራ ኣብ ዝሪኡሉን ብዙሓት ፖለቲከኛታት ጋዜጠኛታትን ብምኽንያት ዝተፈላለየ ሓሳብ ኣብ ቤት ማእሰርቲ ኣብ ዝተዳጎኑሉ ንፍትሓዊ መረፃ ተዳልየ ኣለኹ ምባል ቀልዲ እዩ ብምባል ዝገልጹ ወገናት ኣለው እዮም ይብል። ኣብ ሓደ እዋን ጽቡቕ ተሃድሶ የካይደሎ ብዝብል ዝነኣድ ዝነበረ መንግስቱ ሕዚ ንተቃውሞ ይዕፍን ከመዲ ስታንዳርድ ዝኣመሰላ ነፃ መራኸቢ ሓፋሽ ይእግድ ንጋዜጠኛታት ድማ ብማእሰርቲ ምፍራሕን ምጥፋእን ዕላማ ይገብር ከም ዘሎ ዝገለጸ ዘኢኮኖሚስት ነፃን ፍትሓውን መረፃ ክካየድ ዝብል ነገር ዘይእመን ይልዎ።
እዚ ኣብ ኢትዮጵያ ዘሎ ኩነታት ሰብኣዊ መሰላት ልዕልና ሕግን ምርግጋዕን ኣብ ቀርኒ ኣፍሪካ ቁልፊ መሻርክቲ ኣሜሪካ ብዝኾነት ሃገር ይፍጸም ምህላው ንሓንጸጽቲ ፖሊሲታት ኣሜሪካ ዓብዪ ስክፍታታት ከም ዝፈጠረሎም ኣገንዚቡሎ። ጋዜጠኛ ኣፈወርቅ ገብረህይወት ጊዜያዊ ኣካያዲ ስራሕ ኤጀንሲ መራኸቢ ሓፋሽ ትግራይ ኮይኑ ተሸይሙ። ኣብ ኤጀንሲ መራኸቢ ሓፋሽ ትግራይ ንልዕሊ 45 መዓልትታት ዝጸንሐ ናይ መሪሕነት ምልውዋጥ ስዒቡ ጋዜጠኛ ኣፈወርቂ ገብረህይወት ካብ 16 ሚያዝያ 2018 ዓ.ም ጀሚሩ እቲ ትካል ብጊዜያዊ ኣካያዲ ስራሕነት ንክመርሕ ብፕሬዝደንት ሌትናንት ጀነራል ታደሰ ወረደ ከም ዝተሾመ ተረጋጊጹ። እዚ ሹመት እዚ ዝተዋሃበ 30 ለካቲት 2018 ዓ.ም ብፕሬዝደንት ጊዜያዊ ምምሕዳር ትግራይ ሌትናንት ጀነራል ታደሰ ወረደ ተሸይሙ ዝነበረ ኣባዲ ገብረስላሴ ብዘይተነጸረ ምኽንያት ካብ ሓላፍነቱ ምልዓሉ ስዒቡ እዩ። እቲ ብፊርማ ፕሬዝደንት ሌትናንት ጀነራል ታደሰ ወረደ ዝወፀ ደብዳቤ ሹመት ኣብ ትግራይ ዘሎ ተለዋዋጢ ፖለቲካዊ ኩነታትን ናይ መሪሕነት ኣሰላልፋን ኣብ ዝተሓላለኸሉ እዋን ዝወፀ ምዃኑ ፍሉይ ይገብሮ። ጋዜጠኛ ኣፈወርቂ ገብረህይወት ቅድሚ ሕዚ ዋና ዳይሬክተር ፕሮግራማትን ምክትል ኣካያዲ ስራሕን ኮይኑ እቲ ኤጀንሲ ብብቕዓት ክመርሕ ዝጠንሐ ሰብ ሞያ ብምዃኑ እዚ ሓድሽ ሹመት ኣብ ውሽጢ እቲ ትካልን ኣብ ህዝብን ዓብዪ ተስፋ ፈጢሩሎ። ላዕለዎት ኣመራርሓ ወከልትን ሕወሓት ሻዕብያ ፋኖ ከምኡውን መንግስቲ ኣልቡርሃን ኣብ ሱዳን ከተማ ካርቱም ኣኼባ ከም ዘካየዱ ተገሊጹሎ። ኣብዚ ዋዕላ ናብ ቤተ መንግስቲ ኣብይ ኣሕመድ ቅርበት ከም ዝነበረ ዝንገረሉ ምክትል ኣቦ ወንበር ግንቦት ሰባት ኣቶ አንዳርጋቸው ጽጌ ሕዚ ጠንካራ ተቃዋሚ መንግስቲ ብልጽግና ከም ዝኾነን ኣብ ሱዳን ኣብ ዝተኻየደ ኣኼባ ከም ዝተሳተፈ እውን ተገሊጹሎ። ኣብዚ ዘተ ኣቶ አንዳርጋቸው ጽጌ ብቪድዮ መግለጺ ከም ዝሃበ ዝተፈልጠ ኮይኑ ኣብዚ ኣኼባ ንመን ወኪሉ ከም ዝነበረ ግን ንጹር ኣይኮነን። ብኻልእ ወገን ድማ ወከልቲ ፋኖን ሰበስልጣን ወተሃደራዊ መንግስቲ ሱዳን እውን ዝተረኸቡ ኮይኖም ወከልቲ ሰራዊት ሓድነት ኦሮሞ ብቪድዮ ኮንፈረንስ ከም ናይ ክብሪ ዕዱማት ተሳቲፎም ተባሂሉ። እዚ ከምዚ ኢሉ ከሎ ድማ ብፌደራል መንግስቲ ኣቢላ ዕድመ ጀነራል ታደሰ ወረደ ብኻልእ ዓመት ንምንዋሕ ከም ዘይትቕበል ዘፍለጠት ሕወሓት ኣብዚ ሰሙን ዝሓድሽ ፕሬዝደንት ትግራይ ንምምራጥ ምድላዋት እናገበረት እያ። ሕቡራት ዓረብ ኤምሬትስ ካብ ኣባልነት ሃገራት ኦፔክ ንዓርሳ ምግላላ ተፈሊጡ። እዚ ድማ ኣብ ቅልውላው ዝርከብ ማእኸላይ ምብራቕ ዝያዳ ከጋዶ ከም ዝኽእል ተሰጊኡሎ። ንዓሰርተታት ዓመታት ዝጸንሐ ዕብለላ ኦፔክ ኣብ ዓለማዊ ዕዳጋ ነዳዲ ታሪኻዊ ፈተና ኣጋጢሞ ተባሂሉ። እቲ 40 ሚእታዊ ቀረብ ነዳዲ ዓለም ዝቆጻጸርን ብሕታዊ ተቆጻጻሪ ምህርትን ምርግጋእ ዋጋ ኮይኑ ዝጸንሐ ውዳበ ኦፔክ ብሰንኪ ምስሓብ ቀንዲ ኣባላት ሕቡራት ዓረብ ኤምሬትስ ናይ ምፍራስ ሓደጋ ተዳዕኒንዎ ከም ዝርከብ ይንገረሎ። ሳልሰይቲ ዝዓበየት መፍረይት ነዳዲ ዓለም ኦፔክ ዝኾነት ኤምሬትስ ዓረብ ካብዚ ውዳበ ንኽትወፅእ ሙሳና ስዒቡ ኣብ ርእሲ ምራኸን ከም ዝበሃል እቲ ብልጭ ድርግም ዝብል ዘሎ ሰንሰለት ምቁፅጻር ዝዘርግ እዩ እናተባሃለ ይርከብ። ብፍላይ እቲ ሃገር ንመላእ መጻቦ ሆርሙዝ ዝሓለፈ መስመር ቱቦ ሃጁራ ምህላዋ ኣብ እዋን ጂኦፖለቲካ ወጥሪ እውን እንተኾነ ነዳዲ ብዘይ ዝኾነ ዕንቅፋት ናብ ዕዳጋ ዓለም ኣብ ምቕራብ ፍሉይ ፀብለልታ ሂብዋ እዩ። ኤምሬትስ ዓረብ ካብ እገዳታት ኦፔክ ነፃ ምዃና ብቐጥታ ምህርታ ክትዕቢ ዘኽእላ ኮይኑ ነቲ ኣብ መንጎ ሃገራት ወሽመጥ ዓረብ ንነዊሕ እዋን ዝጠንሐ ምትሕብባር ናብ ብርቱዕ ቁጠባዊ ውድድር ዝቐየረ ፍጻመ ኮይኑ ክምዝገብ እዩ። እዚ ድማ ንነዊሕ እዋን ኣብ ዞባ ወሽመጥ ዓረብን ዕዳጋ ነዳዲ ስዑድ ዓረብን ዘለዎ ዓብላልነት ንምጽራር ዝዓለመ ሓድሽ ፖለቲካዊ ቁርቁስ ኮይኑሎ። መልሲ ንግስነት ስዑድ ዓረብ እንታይ ክኸውን ከም ዝኽእል ቀጻሊ ዝረአ እዩ። ዝኸበርኩም ብተኸታተልቲ ዜናታትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብ ዝዛዚልና ኣለና። ንምክትታልኩም ነመስግን። ሰላም